ነሽ፣ ከመይ ኣለኺ? ጽቡቕ። ቁሩብ ደኣ ሰገን ኣዘኻኺራትናስ ከም ገለ ኮይና። ክቡራት ተዓዘብቲ፣ ኣብ መደብ ሳይዳ ኣልጋነሽ ስምኦን፣ ካብ ኣባል ወተሃደራዊ ሃንደሳ ኣብ ዕላልና ትሳተፍ ኣላ። ኩልና ንከታተል። ጓል ሓለፋ ኢሎም ይጽውዑኺ። ስለምንታይ እዩ ስምኪ ተቐይሩ? ካብ ኣልጋነሽ ጥዕም ኣሎ ድዩ? ጓል ሓለፋስ ናይ ገድሊ ሳጓ ብገለ እንድያ ትለግበካ። ሕጂ ኣብ ግንባር ሓርሃል ከለና እዩ ባህሊ ክንርኢ ሓዲርና ንመጽእ። ሕጂ እታ ሳጓ ንኽልተ ሰብ እያ ትለግበና። ኣብታ ተዋስኦ እቲ ሓደ በላዒ ሰብ ነይሩ፣ ንስድስቲ እዩ ዝዘናጋዕ ነይሩ። ሕጂ ወደ ድሓነት ንብሎ ነይርና፣ በላዒ እዩ ካብቲ ጋንታና። ጥምት ተብለና፣ ውይ እዚኣ ንዓይ እያ ባእ ኮላ ብለኒ። ሕጂ ንዓይ ከኣ ናይ ክፍለ ሰራዊታት ሃንደሳ ነይሮም። ካባና ሓደ ካባና እዩ ምጽእ ኢሉ ጓል ሓለፋ ብለኒ። ሕጂ እቶም ሃንደሳ ናይ ክፍለ ሰራዊታት ምስ መጹ ነዚኣ ሕዝ ኣቢሎማ ንድፋዕ ኸዱ። ብስራሕ ሕጂ ናብቲ ድፋዕ ኣብ ንንቀሳቐሰሉ ጓል ሓለፋ ትኸውን እታ ሽመይ። ብኸምኣ ኸኣ ሃንደሳ ምሉእ ሕጂ ብጓል ስምኦን ድፈልጠኒ የለን፣ ብጓል ሓለፋ እየ ድፍለጥ። ጓል ሓለፋ ተይሉ፣ ኣብ ገድሊ ድፈልጠኒ ማለት ኢለ ቁሊሕ ይብል። ብጣዕሚ እየ ኸኣ ዝፈትዋ። ሕጂ እተን ደቀይ እንታይ እያ እዛ ጓል ሓለፋ ብምንታይ ለጊባት ክብለዋ፣ ናይ ጓል ሓለፋ ደርፊ ጽቡቅ ገይረ ድደግሞ ነይረ ኢለ የስሕቐን ነተን ደቀይ። ብኸምዚኣ ለጊባትኒ። ኣብ ዝሓለፈ ኣብ ተራኸብናሉ ኣብ ሰለስተ ፍጻሜታት ኣተኲረ ከዕልል ኢልክኒ ኣለኺ፣ ጓል ሓለፋ። እዚ እውን ከምቲ ኣቐዲመ ዝበልኮ ሒደት ካብቲ ባሕሪ ማለት እዩ። እምበር ብዙሕ ከተዘንትዊ ምኽኣልኪ፣ ግን ኣዘንቲኻ ኣይውዳእን እዩ። ተዘክሮ ንመሐደሲ ግን ሓደ ቁሩብ ክንትንክፍ ኢና። ኣብ ሻድሻይ ወራር፣ ኣብ ከባቢ መንሱራ፣ ከምኡ እውን ኣብ ናሮ እየን መስለኒ። እስኪ ሓደ ብሓደ ኣዕልልና። ኣብ መወዳእታ ሻድሻይ ወራር እዩ። ናይ ሃንደሳ ክትገልጾ ተኾይንካ፣ ከምዚ ዝበልናዮ፣ ካብ ባሕሪ ብጭልፋ እዩ እምበር ድውዳእ ኣይኮነን እቲ ታሪኽ። ግን እታ ፍልይቲ ኢለ ድጠቕሳ፣ ሻድሻይ ወራር ዕለት 12 ወርሒ 6 ካብ ገረግር ተበጊስና፣ ሰለስተ ኣባላት ናብዚ ምስ ሰራዊት ኢና ንኣቱ። ናይ ሙሳ ራብዓ ዝነበረ ኣሃዱ እዩ። ኣነ፣ ሓመድሪስ፣ ኣባልኩም ኣሎ፣ ሚኒስትሪ ዜና ኣሎ ከማን ኣብዚ፣ ጎደይቲ፣ ሰለስቴና ንብገስ። ሕጂ ኣብቲ ከባቢታት ኢኻ ተዓሺግካ ትውዕል። ሰዓት 4 እዩ መጥቃዕቲ። ነዚ መጥቃዕቲ ክንገብር ኣብኡ ንውዕል። ሰዓት 4 ወጋሕታ ንኽትብል ነተን ሓይልታት መሪሕኻ ክትኣቱ ሃንደሳ ሕለፍ እዩ ድበሃል። ኣብተን ሃንደሳ ሕጂ ብቕድሚት መሪሕኺ ኢኺ ክትኣትዊ። ኣብኡ ሕጂ ዘጓንፈካ ብዙሕ እዩ። ስነ ኣእምራዊ ግን ኣብቲ ናይቲ ሰራዊት ዘሎ ቅሳነት ሃንደሳ ተሓሊፉ ማህረምቲ የለን እዩ ድበሃል። ወይ ንዓኻ ክትሃርመካ እያ ወይ በቲ ጸልማት በቲ ናትካ ብልሒ መጀመርታ ተሰለፍካሉ ኩሉ ትመሃር። እቲ ፈንጂ ኸኣ ዋላ ቴስታ ዝበሃል ነይሩ፣ ከምዚ ኣቦ ኣርጊሌ ብዙሕ ኣይዝውተርን እዩ። ግን ዋላ እቲ ቴስታ እውን ብሰንኩ ጌርካ ከምዚ ጌርካ ብናትካ ብልሓት ትሓልፈሉ ኣሎ። እተን መብዛሕትኡ ሽዑ ደጓንፈና ነበረ ግን ባከሌት፣ እዚ ሳንዱቕ ዝበሃል ኣሎ፣ እሱ እዩ ብብዝሒ ዝጸንሓካ። ነተን ሰራዊት መሪሕኻ ኸይድካ ብኸመይ ንዕኦም ጸሪግካ ተሕልፎም እዩ እቲ ብልሓት። በታ ሓንቲ ዝነበረት መስመር ነቲ ሰራዊት ኣሕሊፍካ፣ እቲ ናይ ሃንደሳ ስራሕ ጌና ድሕሪት እዩ ደሎ። ኣብቲ ቃልሲ ሲ እቲ ናይ ሓይልታት ፍልጥቲ እያ፣ ጸላኢ ትሰጎ፣ ጸላኢኻ ሰጒግካ ግን ናብ መግብኻ ኣብ ክስታይካ ኢኻ። ናህና ግን ብድሕሪት ጌና እቲ ስራሕና እዩ ደሎ። ብምሉኡ በርባዕተ ገሊኡ ብሓሙሽተ ጸንሓካ እቲ መስመር። ከመይ ጌርካ ንዖም ኣሕሊፍካ ሕጂ እዚ ኩሉ እንዳበልና እዚ ጎደይቲ እሱ እዩ ካባና ክስታይ እሱ እዩ ጠርኒፍና ኣትዩ። ጎደይቲ ሆየ ገዲፍና ምስ ሓይልታቱ ይኸይድ። ምስ ሓይልታት ክዋጋእ ንዓና ክልቴና ንተርፍ ምስ ሓመድሪስ። ደሓር እውን ሓመድሪስ ድሕሪ ክንደይ ኣጻምእን ሽግርን ክልቴና ከለና ሓመድ ድሪስ ከኣ ይህረም። በይነይ ይተርፍ። እንታይ እዩ እቲ ዝሃርሞ? ሓመድ ድሪስ ጥይት እያ ትሃርሞ፣ በራሪ። እወ፣ ደሓን ኣለኹ፣ ነዕልሎ እንዲና ንዕኡ እወ። እውን። ሕራይ። ምስ ተሃርመ በይነይ ይተርፍ። ጸሓይ ኣሎ፣ ሮርማ ኣሎ፣ ጥሜት ኣሎ፣ እዚ ኩሉ ርእዮ። እቲ ፖሙስቱ ከኣ እዚ 50 ዓራድ ዓራድ እዩ ዘለዎ። ሓዊ እዩ ድቕየር፣ ሓዊ እዩ ድቕየር እቲ ፖሙስቱ። ብኢድኪ ክትሕዝዮ ምሽልጥ እየ ክትብሊ እዚ ኢድኪ። ሕጂ ኣነ ዋላ ሓንቲ ክገብር ዝኽእሎ የለን። እተን ጋንታታት ከኣ ብድሕሪት እየን ዘለዋን ክስዕባ እየን። ደሓር ኣብዛ ንእሽተይ ቦርሳ ኣላ ብሃንደሳ ንሞዴስና ንኮስትሞና ትፍቀደና። ኣብኣ እርግ ዝበለት ኮስትሞ ነይርሃኒ። ዓቕለይ ምስ ጸበበኒ እንታይ ክገብር ኣለኒ? ነታ ኮስትሞ ኣረጊት ኣውፅኤ ብኣ እንዳሓዝኩ። ነቲ ክሳይ ከኣ ኣየውፅኦን ጥራይ ከም ደይፍተሽ እንዳውደቕኩ እንዳምኮንኩ እንዳምኮንኩ የውፅእ ንበይነይ። ሕጂ ብጣዕሚ ዋላ ኣነ ከማን ብከልበዲ ሶሎ ሽዑ በቃ ጸሓይ ነይሩ፣ ማይ ከማን ነዛ ክሰቲ ተርክበኒ ኢኺ። ኣነ ከኣ መወዳእትኡ በቃ ይከኣል። ሽዑ እቶም በዓል ገረግር ድገደፍናዮም ጋንታታት መጹ። ሓመድ ድሪስ ተወጊኡ ከይዱ። ጎደይቲ ከኣ በታ ዝኸዳ ከይዱ። ድሕሪ ክንደይ ይመጽእ በቃ ስለምንታይ ይበሃል። ብዝኾነ ምስ ተመለስና ከምቲ ትፈልጥዎ ነቒፌት ኣሎ ገለ ኣሎ። ኣብኡ ቢልና እዚኣ ሕጂ እታ ዝመረረት ነይራ። እስከ ሓመድ ድሪስ ከመይ እያ ነይራ እታ ፍጻሜ? ከምቲ ዝተገልጸ፣ ጓል ሓላፋ ዝበለቶ፣ ኣብ ገረግር ኣብ ዝነበርናሉ ግዜ ዳርጋ ክልተ ኣዋልድ ጓል ሓላፋን ጓል ሸጋዕ ፍሮይነ ሕጂ ኣይመጸትን ኣላ። እሰን ነይረን ኣብታ መስርዕ ኣብኡ ዝነበርና። ሕጂ እቲ ግዜ እቲ ሻድሻይ ወራር ዝተወድአሉ፣ ወርሒ 6 ግዜያት እዩ። ሽዑ መጥቃዕትታት ብህዝባዊ ሰራዊት ይውሰድ ነይሩ። እቲ ወራር ከም ዝፈሸለ ናትና መጥቃዕቲ ንቅድሚት ደፊእኻ ካብኡ ከዓ ተንስሕብ ማለት እዩ ናብቲ ዝነበርካዮ። ሕጂ እታ ዓንቶይ ዝበለታ እታ ኣሃዱ ምስኣ ዝኣተና ናይ ሙሳ ራብዓ ዘይኮነት ናይ ዓብዱ መጠረ ምስኡ ኢና ኣቲና ነይርና። ብርጌድ 31። ኣብቲ ግዜ እቲ ሃንደሳ ናይ ክፍላተ ሰራዊት ወይ ድማ ናይ በራጊ ስለ ዘይነበረ፣ እቲ ሃንደሳ ውድብ ናብ ኩሉ ምስ ነፍሲ ወከፍ በጠሎኒ ሰሰለስተ ሰባት። ሕጂ ምሸት ብዕለት 11 ወርሒ 6 82 ካብ ገረግር ንምሸት። ሽዑ ከምቲ እንፈልጦ ናይ ህዝባዊ ግንባር ምስጢር እዩ። ንፈንጂ ክንቀብር ዲና ዋላ እንታይ ኣይንፈልጥን። እሱ ግን መጥቃዕቲ እዩ ተሓሲቡ ነይሩ። ካብኡ ፈንጂ ኣብ እድጊ ጽዒንና፣ ከምታ ትብላ ዘላ ስዉእ ጎደይቲ ነይሩ ምሳና፣ ጓል ሓላፋ፣ ኣነ፣ ካልኦት እውን ነይሮም። እቶም ካልኦት ኣብ ካልእ ኣሃዱታት፣ ኣብ ካልእ በጠሎኒ ኣብኡ ተወዚዖም እምበር ንሕና ብሓንሳብ ማለት እዩ። ሕጂ እቲ ዓብዱ መጠረ ተሽም እውን ጠፊኣትና ነይራ እታ ክሳይ፣ ደሓር ክንደይ ሓቲትና ረኺብናያ ማለት እዩ። እታ በጠሎኒ ንመጽእ እቲ መጥቃዕቲ ኣጋ ወጋሕታ ኩሉ ግዜ እቲ ናይ መጥቃዕቲ ግዜ ወጋሕታ እዩ። ምሸት ምስኦም ንሓድር። እቲ መጀመርታ ግዜ ኣብ ኩናት እንኣትወሉ ዳርጋ ብሓንሳብ ኢና ነርና። ወላ ኣብ መንሱራ ድሕሪ መስመር ብሓንሳብ ምስ ጓል ሓላፋ ነርና። ካብኡ ኢና ንሳሕል መጺና። ካብ ንመጽእ ዳርጋ ድሕሪ ክልተ ወርሒ ወይ ሰለስተ ኢና ኣብቲ መጥቃዕቲ ነእቱ። ሽዑ ንቅድሚት ንተባዕሮብ ዝበሃል ኣሎ፣ ካብ ተከል ንቅድሚት ንበዓል ዔላ ጸዓዳ ጋጽካ ንጸላኢ ዓቕሙ ክሳይ ነይሩ፣ ግን፣ ከም ዝፈሸለ እቲ ወራር ንምርግጋጽ መጥቃዕትታት ወሲድካ ምምላስ እዩ። ሽዑ ኣብቲ ተባዕሮብ ምስ ደየብና ኣነ ይውጋእ ማለት እዩ፣ ጥይት እዩ። የማናይ ሰለፈይ ይሕምሸሽ፣ እቲ ካልኣይ ከኣ ስጋ ብስጋ እያ ትሓልፍ። ከምኡ ተሸኪሞምና ኣነ ንክሳይ ይኽእል ዕጥቂ ናተይ ኩሉ ጓል ሓለፋ እያ ትሽከም ማለት እዩ። ሕጂ ኣብቲ ውግኣት ዝእከቡሉ ዝነበሩ ኣብኡ ንእከብ፣ ኣብቲ እግሪ ተከል ማለት እዩ። ሕጂ ሃንደሳ ልክዕ ከምቲ ስድራ ቤታዊ ኣሃዱ እዩ። ካብቲ ካልእ ናይ ሓይልታት ካብ ገለ ዝፈልዮ ስድራ ቤት እዩ። ወላ ዘይትፈልጦ ኣባል ሃንደሳ ካብ ድሕሪ መስመር እውን እንተመፅኡ፣ እዚ ኣባል ሃንደሳ እንታይ ኢሎም ይስዕሞ፣ ኸላስ ልክዕ ከም ዝሓዉ፣ ከምኡ እታ ስድራ ቤታዊ ጠባይ ዝነበሩ እዮም። ሕጂ ንበዓል ጓል ሓለፋ፣ በዓል ጓል ሻጋዕ እውን ክንገልጻ ንኽእል ኢና። ምክንያቱ ኣብቲ ናይ ጉዕዞ እውን፣ ጽሒፈላ ነይረ። ሕጂ ወዳ ተጎዲእዋ ክትመጽእ ኣይከኣለትን። እታ ብግራት ዝተቖርጸት ኣብ ሰሜናዊ ሳሕል ዝነበርና ንሳ እያ። ክልቲአን ነይረን። ኩሉ ግዜ ምስ መራሕቲ መስርዓን ዘሎ ምስ መራሕ ጋንታ ኣብ ቆይቀ። ስለምንታይ እሰን ክዋፍራ ክሰርሓ እየን ደልያ ከም ሰበን። እቶም ሓለፍቲ ድማ ይወቅወን እዮም። ኣብ ገለ እንተኸይደንሲ ክስውኣ እየን ወይ ክውግኣ እየን ዝብል ስለ ዘሎ ሓልዮት እዩ ብክልቲኡ። እቶም ሓለፍቲ ናትካ ወይ እቶም ዓበይቲ፣ ጽንሓ ደሓን ገለ ምኽንያት ትፈጥር። ንሰን ግን ዳርጋ ኣብ ግርጭት ይኣትዋ። ስለምንታይ ንሕና ካብ ምን ሓሚቕና ኢና ንተርፍ ኢለን ብክንደይ ጓል ሸጋዕ እውን ብኸምኡ እያ ወፊራ። ምስ ወፈረት ትቁረጽ ማለት እዩ። ምናልባሽ ደሓር ክንገልጾ ንኽእል ናይ ግራት ምስ በጻሕና ናይ ጓል ሸጋዕ። ስለዚ እቲ ናይ ጓል ሓላፋ ከምኡ ነይሩ። ዕጥቂ ናተይ ምስ ናታ ከቢድ ዕጥቂ ሓላፍነት ናይቲ ሰለስተና ክነውፅኦ ዝነበረ ፈንጂ ብምልኡ ኣብ ዝባና ሒዛ፣ ነታ በጠሎኒ ምልእቲ ክትሕልፍ ቀሊል ነገር ኣይነበረን። ናይ ሃንደሳ ከዓ ከምታ ዝተባህለት እታ ናይ መጀመርታ ጌጋ ናይ መጠረሽታ ህይወትካ ትበሃል። ብከምኡ ድማ ግንባር ዓጽያ ማለት እዩ ንሃንደሳ ወኪላ። የቐንየልና እድሪስ። በሊ ከባቢ እንታይ እዩ ሕጂ ዘሎ? መንሱራ። ከምኡ እቲ ክሳይ እንዲ እቲ ግዜ ስለ ደበልና ኢና ጭብጥ ጭብጥ ነብሎ ዘለና። ሕጂ ኣብ መንሱራ ከዓ 82 እዩ ዝነበረሉ እዩ። ካብ መንሱራ ገነት ትበሃል ነይራ ቁጠባና፣ ሕጂ ተሰዊኣ የላን። ካብኣ ንብገስ ኣብ መንጎ ሓጋዝን ዓደርደን፣ ኖ፣ ኣብ መንጎ እንገርነን ዓደርደን እያ ነይራ። ኣብኡ ካብ ማንሱራ ተበጊስና ንኣብኡ ኢና ክንቀብር። ሕጂ እዚ ፈንጂ ንቐብሮ ብጽርግያ፣ እዘን ኢታሊ ተኾይነን ሕጉስ ኢና ንብል፣ ጥዑማት እየን። ኣርባዕተ ኣንጎሎ እንድየን ፍኹስ ዝብላ፣ ክልተ ኣሲርካ ሓንቲ ናብዚ ሓንቲ ናብዚ ጌርካ ኣብዚ ኢኻ ትስከመን። ኢታሊ እየን ነይረን ዝክረን። ተበጊስና ካብኡ ምስ መሰየ ቅድም ኣብታ ቦታና ቁሩብ ሓርጭ ምግቢ ዝበሃል የለን። በቲ እቲ ናይ ደቂ ኣንስትዮ ሽግር ኣሎ። መግቢ ቁሩብ ወዲ ዓከር እየን ኣብዛ መንኮብና ንስከመን። እተን ወዲ ዓከር ከዓ ገዓት ኢና ንገብረን። ሕጂ ኣከለት ኖሳ ብኖሳ እያ ትበሃል እታ ገዓት ንበልዓ ሽዑ። ኖሳ ብኖሳ ማለት ከዓ እታ ገዓት ትግዕታ ካብታ ናታ ሓርጭ ጌርካ ብፅብፅ ኣቢልካ ከዓ ግዜ ተላሃካ ኣብሲልካ ብኣ ትበልዓ። ደሓር ማዕቢላ ተባሂላ እንታይ ጌርና ንበልዓ ነርና? እዚ ሳልሳይ ዓለም ሕፍስ ኣቢልና ሽኮር ጌርና ነታ ገዓት ክትጥዕም መዓት ንበልዓ። ካልእ ደሎ ከምዛ ጠስሚ በቃ። ሕጂ ነታ ገዓት ኣብታ ከውሒ ኣብኣ ኢና ገዲፍናያ ንኸይድ፣ እታ ተረፍ። ሕሰብዮ፣ በዚ ሎምሲ ገለ ሃሂላ ጸኒሓ በሊዕኽያ የለኽን ትመቲ። ኣብኣ ትጸንሓና ነቒጻ ተጫዳዲዳ፣ እቲ ሳልሳይ ዓለም ኣብኡ ነቒጹ ጸንሓኪ ኣብታ ከውሒ። ምስ ተመለስና ሰሪሕና፣ ነታ ጠባብቕ ዋላ ተመን ክበልዓ ድሓደረ ንእሽተይ ትጸንሕ፣ ተቐዳዲምና ኸዓ ንዓኣ ንበልዓ ተመሊስና። እታ ወዲ ዓከር። እዚ ኩሉ ጌርና ናብታ ክልተ ፈንጂ ኢና ክንቀብር። እተን ክልተ ፈንጂ እታ ሓንቲ ኣነ ጎደይቲ ደለዋ፣ ኣብታ ላምፐን ከዓ ደበሳይ ሽሙ ኣድሓኖም እዩ ሽሙ ደለዋ ኣብታ ሓንቲ። እቲ ፈንጂ ከዓ እዚ ኖርማል ንቐብሮ ኣይኮነን፣ ብፈኽ እዩ ክቕበር። ጸላኢ መጺኡስ ከም ደየውፅኦ ብብልሓት ናህና ዝተገብረ እዩ። ሕጂ ነዛ ናይ በዓል ጎደይቲ ትመሳሰል፣ ንሕና ከዓ ነታ ናህና ደላ ተፋሒራ፣ ከምዚ ክገልጾ ጸንሓ፣ ነጸላና ቀዳማይ ሓመድ፣ ካልኣይ ሓመድ፣ ሳልሳይ ሓመድ ጌርና ካትራመ እዩ ነይሩ። ክንጓዓዝ ከለና ከዓ እዚ ኩሉ ተጠቒሱ ኢለ እምበር ስካርቤሎ ኣሎ፣ ማርቴሎ ኣሎ፣ ሰንኩ ንባዕሉ እቲ መሳሪሕና ቀንዲ እዩ። ነዚ ኩሉ ክትኩዕቲ ኣብ ልዕሌና እየን ደለዋ፣ ኣብታ ታባ ዲግ ክትብሊ ክሰምዓኺ እየን። ንዓኣ ወዲእና ብጽፈት፣ ሕጂ እቲ ጽርግያ ከምዚ ልምጽ ዝበለ እዩ ነይሩ። እዚ ጃያ ከምዚ ሰገን ዝበለቶ ተጎዲኡ ኣብ ነጸላ ኣሎ ምሳና። ከምዚ ጎማ ናይ መኪና ኸኣ ምሳና ንሕዝ ኢና። ሕጂ እዚ ጽርግያ ደምኮኾ ክስታይ ተኾይኑ ይሕግዘካ እዩ። በታ ኣሰር ናይ ጎማ ከምዚኣ ጌርኪ ተኣሰር ምእንቲ ከይትቑረጽ ናብኣ ተመሳስል እያ። ሕጂ ቢንቶ ኣለዎ ኣብቲ ናይ ሓጋዝ ኣብኡ ኣእቲኻ ኣብ ቴኖ ኣፍሊሕኻ ተኻትራመ ተፍስሰሉ። እተን ጃያ ድደቆስክየን ከኣ ከምተን ጽርግያ ክመስላ ኣለዎ። ኣብ ሓመድ ተኾይኑ ደሓን እዩ ሕሽ ይብል። ንዓኣ ምስ ቀበርናያ እታ ናይ በዓል ሳበ ተመሳሲላ ወዲኣ ናብታ ናህና ነጸላ ተኸዲንኪ ተርእያ ኢኺ። ነጸላ ተኸዲንኪ ተሸፊንኪ ኩልኺ ተመሳሲላ ድያ ደላ ድየላ ትርእያ። ሕጂ እዚ ላምፓዲና ብባትሪ ዝተሰርሐ በዓል ወዲ ብርጅዋ ብናቶም ብልሓት ዝሰርሕዎ ነበረ ኣሎ። ንዕአን ኣቢልኪ ቀስ ጌርኪ ተሸፊንኪ ትርእያ። ጽቡቕ ተመሳሲላ ኣላ። እታ ፈኽ ግን እታ መባርዒት ሓደ ሰብ እዩ ደላግባ። ሕጂ እዚ ኩሉ ወዲእና ናይቲኦም ተመሳሲላ ርኢና ምስ ኣበልና ኣብታ ናህና ክትበጽሕ ኮላ ላምፐን እዚ ደበሳይ ንብሎ ዘለና ኣብኣ ኣላግብ ከብላ ከሎ ከምታ ድበልናያ ናይ መጀመርታ ጌጋኻ ናይ መወዳእታ ዕድልካ እያ። ኣላግብ ተበላ እዛ ናይ መኪና ኣብኣ ኮላ ሒዛቶ ትብተን። ብምሉኡ በኒኑ እዩ ተሪፉ። እቲ ስጋ ብምሉኡ ናብዚ ነብስና ዘርጠብጠብጠብጠብ ምስ ደሙ። እዚ ኩሉ ኳኺቶ እዩ እቲ ናይ በዓል ማንሱራ። እቲ ጫማና ከምዚ እዩ፣ ከምዚ ማንካ ከምዚ እዩ ተሰሪሑ፣ ዓሚቕ እዩ ዝኸውን። ጥራይ እግርኻ ኢኻ ኸኣ ትኸውን። ኣነ እታ ስካርቤሎ ሓፍ ኣይትብልንያ፣ ካብዚኣ ናብዚኣ ንበራረየላ ኢና። ኣብዚኣተይ ምስ ገበርክዋ፣ ምኽንያቱ ከርክበና እዩ ጸላይ። ኣብዚኣ ምስ ተሰኮምክዋሲ ኣብታ ቦታ በጺሕና። ሬሳ ዋላ ሓንቲ ዝረኸብና የለን፣ ተፈትዊቱ እዩ። ጥራይ ኣብቲ ነጸላ ዘርጠብጠብጠብጠብ ኢሉ ኣብዚ ነብስና ብኸምዚኣ ተሰዊኡ። እታ ዝኸፈአት ዝመረረት ኢለ ጠቕሳ እዚኣ ኣላ ሓንቲ። ኣብዚ ኩሉ ጉዕዞ ክንብገስ ከለና ሓንቲ ደይ ጠቐስክዋ፣ እቲ ሽግር ናይ ደቂ ኣንስትዮ እዩ። ሕጂሲ እዞም ብጾትናስ እዘን ማልያ ታይዋን ንብለን ምሽ ኣለዋ፣ ኣብዚ ስእሊ ደለዎን ካብ ጸላኢ ኢና ንረኽበን። ሬሳ እንድሕር መይቱ ጸኒሕካ፣ እዚ ኮስትሞ ቻይና ኣለዋ ጽቡቓት፣ ካብአን ኣውጺና እቶም ብጾትና ሓጺቦም ንደቂ ኣንስትዮ ቅድም እዮም ድብሉና። እተን ማልያ ኸ እተን ስእሊ ደለዎን ንምንታይ ንደልየን? ልክዕ እዩ፣ ሞዴስ ከም ድላይካ ኣይነበረን። ኣብቲ መጀመርያ 81 ብፍላይ ባዕልና ንሰፊ ነርና። በዓል ዓንበርበር ጎማ ጌርና ብታሕቲ ጡጥ ጌርና ብጨርቂ ጌርና ንሰፍዮ ነርና ሞዴስ። ምስ ከድካ ኸ ትባታተኽ እታ ሞዴስ። ሕጂ እታ ጨርቂ እንታይ እያ? መንዲል ንጽህና ኢና ንብላ ነርና። ምኽንያቱ ፍታ ደዕረፍካላ ነታ መንዲል ኣብታ ኮስሞኻ ትጥቀመላ ከም ሞዴስ። ንዓ ሕጽብ ሕጽብ ኣቢልካ ኸኣ ኣብኣ ኩላ ዋላ ትገብራ ንዓ። ምስቲ ሽግር ዝነበረ ሕጂ ዝኾነ እንታይ ኢኽን ትገብራላ? ጸጢሖማ እንድሕር ሪኦምና በዓል ወዲ ብርጅዋ፣ እዚኣስ እንታይ እያ እዚኣ ፍልይቲ ናይ ደቂ ኣንስትዮ ብሉና። እወ፣ ሕጂ ከም ገለ ግዲ ሓፊረንኣ ኮይነን እምበር፣ እታ ቀንድስ እሳ እያ ነይራ። ሕጅስ ጽብቕቲ ማልያ እንድሕር ርኢናሲ፣ ኣታ መዓስ እያ ተኣርግ እዛ ማልያ እዚኣ ንዓይ ሃበኒ ንብሎም። ለማጻት እየን። ሕጂ ንዓኣ ሕጽብ ኣቢልና ነብል። ሕጂ ካብ ኣነ ኸኣ እታ ዝጠቐስኩልኪ ክሓልፍ ኣይደልን። ስረ እዚ ወዲ ዓከር ሽዑ ተዋሂብና ኣብ ጉዕዞ እዩ። ዋላ ዕጥቂ ሞዴስ ክትቅይርሲ ምስ ዕጥቅና፣ እቲ ዕጥቅና ሓፍ ኣቢልና ደው ኢልና ከም ዝገበረ ከምኡ ኢና ንቕይር ነርና። መሪር እዩ ኣዝዩ። በቃ እዚ ቁንጭል ቁንጭል ኣቢልና ኢና ንጠቕሶ ዘለና። ሕጂ እዚ ወዲ ዓከር ዝበሃል ክዳን መጺና፣ ሓመዳውን ከምዚ ቅይሕ ዝበላን እዩ። ከምዚ ፋስጋ ድኸድነካ ኣቦኻ ተሓጒስና በቃ መሊስናዮ። ኣልማዝ ተወልደ የላን እምበር ክልቴና ኢና ንኸይድ። እቲ ፊንትኡ ዳርጋ ኣብዚ ብርከይ እዩ በጺሑ። ምስ ተዋሃብኳ ንዓ ገይረያ ከይደ። ባርካ እዩ፣ ኣጻሚ እዩ፣ ተዕርፈሉ ቦታ የለን። ኣዝዩ በቃ ሽግር ዘለዎ እዩ። ሕጂ እዛ ስረ ፋሕፊሓትኒ በዚ ብምሉእ እዝን እዝን ስጋ ሕጂ ማዳ ኣሎ። ክልቲኡ በጀክ ኢሉ። ሕጂ ናብ ሓላፊየይ ተነጊረ፣ እዛ ዕጥቂ ኮለይ ትበሃል ከኣ ኣይፈትዋን እየ። ኮለይ ማለት ብረት ደይኮነ። ቡምባ ቻይና ነይራ፣ ዕጠቕ እያ ብሉና፣ ይዓጥቃ። ሽዑ ነልማዝ ሕሹኽ እብላ። ኣልማዝ፣ ከምዚኣ ኮይነ ኣለኹ ኣነ፣ እዚ እተይ በቃ። ኣብሩኽ እበሃል። ከመይ ገይረ ከብሮ? እንድሕር ኮፍ ኢለ ጸኒሐ ቃዕ እብል። ይጨዳደድ፣ ደም ይወጽእ። ብምሉኡ እዚ እዩ ስታምባ ኮይኑ በቃ። ሕጂ እንታይ ይገብር? ዋ፣ ኣልማዝ፣ እንድሕር ነጊረዮም፣ እዛ ዕጥቂ ኮለይ ክቡኒ እዮም፣ ትረፊ ኸኣ ክብሉኒ እዮም። ሕጂ እንታይ ንግበር? ስረቕለይ። ካብታ ሳንጣ ደቂሱ ከሎ፣ ካብታ ሳንጣ ዝጡጥ ናይ መሐከሚ ክልቲኤን ከምዚ ገይረ ጠቂዐየን። ጥቃዕ ኣቢለየን ኣብዚ ኢተይ። ምስ ጠቃዕኽወን ድገደለ ቲፍቲፍ ኢሉ ወፂኡ በዚ። ናብቲ ስረ ከይተረፈ እቲ ደም። ኣብዚ ኢተይ ዝበፅሕ እቲ ፊንታ። እንታይ ኮይና ጓል ሓለፋ? ዋ፣ እንድዒ ኣይጠዓየትን። ኣብኣ ከሎ ወዲ ሓየተ ኸኣ ነይሩ ሽዑ። ኣይጠዓየትን ደላ። እሞ እዚ ዕጥቂ ቡምባ ቻይና ዕጠቕ እዮ። ኣይዓጥቕን። እዚ ናይ ሰበይቲ ኮይኑ እዩ ዝስምዓኒ ንብሎ። ዋ፣ ሰበይቲ እንዲኺ ንስኺ ብለኒ። ዋ፣ ኣነስ ኣይዓጥቃን እየ። መይተ እዛ ዕጥቂ ኮለይ ትበሃል ኣይፈትዋን እየ። ኣብዛ ነብሰይ ኣቕሪበያ ኣይፈልጥን እየ። ሕጂ ብኸምኣ እዚ ኩሉ ሽግር ድሕሪ ክንደይ ዋላ ማንሱራ ምስ ተመለስና ስጋዕ ታሕቲ ኣትዩ በቃ እቲ ላዕለዋይ ቆርበት ተበሊዑሲ ታሕቲ እዚ ኢተይ። ሕጂ እዘን ደቀይ ማማ እንታይ ደኣ እዚ ጸሊም ይብላኒ። በዝን በዝን ሓቒፈየን ሰለስተ ዋልድ ኣለዋኒ ዳርጋ መሰታየን። የዕልልና ኣባ ማማ ብላኒ። ዋይ፣ ኣቲ ምሽ ነጊረክን ሓንሳእ ኩሉ እቲ ታሪኽ ከምዚ ኢለ በዝን በዝን ሓቒፈየን የዕልል። ከም ዝመስል ነይሩ ብውሑድ። እዚ ኣብ ሰሜናዊ ሳሕል ከኣ እዚ ኩሉ ፈንጂ ምውጻእ። ኣነ ብሳሕል እንድየ መብዛሕትኡ ነይረ፣ ኣብቲ ናይ ፈንጂ ምውጻእ ከኣ ከምዚ ሓመድ ድሪስ ድበሎ ብሓንሳእ ኢና ነይርና። እዚ ኩሉ ጎላጉል ብፈንጂ ኣይረአን እዩ። እቲ ፈንጂ ከኣ ጸላኢ ዝገበሮ እዩ። ናህናስ እኳ ካብዚኣ ክንዲዚኣ ኣላ ኢልና ብዓቐን ስለ ንገብሮ ትፈልጦ ኢኻ። ናይ ጸላኢ ግን እዚ ሳንዱቕ ሕጂ፣ እዚ ባከሌት፣ እታ ባከሌት ሲ ክትጽብቕ መዓት እያ። ከምዚ ጌርኪ ሕዝያ እዩ ዝመጸኪ። ከምዚኣ ተሒዝክያ ከኣ ኣኺልኪ እዩ። ብጎኒ ኢኺ ትሕዝያ። ብሰንኪ ጌርኪ፣ ከምዚ ጌርኪ እንዳፈተሽኪ፣ ዓጽሚ ዓሳ እያ ብጎው ትብለኪ፣ ንዓኣ ቀስ ጌርኪ ከፊትኪ፣ ምኽንያቱ እንድሕር ተንኪፍኪ ኣኺልኪ እዩ። ንዓኣ ቀስ ጌርኪ ነታ ሓመድ ኣሊኺ ብኸምዚ ኢኻ ትሕዛ። እሳ ግን ክትጽብቕ መዓት እያ፣ ከምዚ ዓምጥራ እዩ ዝመጸካ። ካላማደርያ እዩ ብልዕሊኣ፣ እዚ ዓጽሚ ዓሳ እዩ። ስቕ ኢላስ በዚ ሕዛ እዩ ዝመጸካ። ሕጂ ምስ ከምኡ ካብታ ኣብዚ ዓማቑ እዚኣ ምስ ኣውጻኽዋ እታ ሓንቲ ብብርከይ እየ ከምዚኣ ድብል። ኣብታ ዓማቑ ረጊጸ። ምኽንያቱ በዚ እንድሕር ኣቢለ ፈንጂ ኣሎ። በዚ ፈንጂ ኣሎ። ካብታ ጉድጓድ ናብታ ጉድጓድ። ሕሰብዮ። ዕጥቂ ብረት ከኣ ኣብዚ እዩ ደሎ። ምሳኻ። ከምዚኣ ኢልካ ተጠንቂቕካ ኣውጺኻ፣ ኣብቲኣ ደውጻኻያ እታ ሓንቲ እግርኻ ተሰጉማ። ኣብቲኣ ደውጻኻያ ከምዚ እንዳገበርካ ክንደይ መካይን፣ ክንደይ ኣሽሓት ፈንጂ ከተውጽእ እሞ ከም ደቂ ኣንስትዮ ከኣሲ ኣዝዩ፣ ኣዝዩ መሪር፣ መሪር፣ መሪር ማለት እቲ ድርብ ዝገብሮ ናይ ደቂ ኣንስትዮ ምስቲ ባህሪ። እቲ ባህርስ፣ ፔሬድ ኣሎ። ብፍላይ ከማን ነዘን ደቅናሲ ከመይ ትምህርቲ እዩ እዚ፣ ከመይ ኢልካ ከም ዝሓለፍካሲ ቁሩብ ሕራይ። ታሪኽ እዚ። ናይ ናሮ ኸ? እወ፣ እሳ ናይ ናሮ ኣይኮነትን። እሳ ናይ ደንደን እንድያ። ግንባር ናቕፋ ዝነበርናሉ መናውራት ናይ ጸላኢ እዚ ኩሉ እዚ ቮሊቦል፣ እዚ ሽሙ ሃበኒ፣ ወዲ ብርጅዋ ነበርናሉ። ዝተፈለየ ኣሎ ድዩ? ፍልይቲ ፍጻሜ ፍልይቲ እንድያ። ኣላታ ድያ? እወ። ንዕኦም ክህቦም እየ ደሊ፣ ሕራይ ኖ፣ ኖ፣ በሊ። ደሓን። ክገልጻ እንድየ፣ ወዲ ብርጅዋ ከዓ ብዓብዩ ኣሎ እንድዩ። እሳ ከዓ እንታይ ንገብር፣ ኣብኡ ገጻት ምስ በርትዓ ተዋጺና፣ ኣነ ጓል ጅዶ ከማን ካብ ማእኸላይ ሰፈር መጺኣትና ነይራ ካብ ክፍልታት። ዳሕራይ ኣይነበረትን ምሳና፣ ተመሊሳ እያ እሳ። ኣነ ጥራይ ካብተን ኣዋልድ ነይረን። ወዲ ብርጅዋ ፍጹም ነይሮም። ጎልጎል ናሮ ዘውርድ ክንቀብር ከይድና። ብፈኽ ኣብኡ ሕጂ ካብቲ ካልእ ምዕብል ዝበለ እዩ። ኮምፓስ ነይርና፣ ብዲግሪ ንኣስሮ ክንገብር ከለና፣ እሱ ሕጂ መባርዕ ደለዎ ከም ዘየውፅኦ እዩ እንድሕር ረኺበኖ። ኣብታ ጎልጎል ናሮ ንወርደላ ብበዓል ቮሊቦል ማለት እዩ። ኣብኣ ሕጂ ንብል ወዲ ብርጅዋ፣ ፍጹም እዚ ሕልኮ ነይሩ ተሰዊኡ፣ ጓል ጅዱ ኣብ ማእኸላይ ቦታ እያ ነይራ። ኣነ ሰሜናዊ ሳሕል እየ ነይረ። ናይ ሰሜን ምስ መፁ ክርከብ ኣለዎ ተባሂሉ። ሕጂ መን ነይሩ ይበሃል ኣብቲ ፅሑፍ ኣለኻ። ጓል ሓለፋ ንሳ እያ ደላ ተረክቦም። ሕጂ እዞም ናይ ሰሜን ምስ መፁ ከመይ ገይራ እዚኣ ኸ ከተረክብና? ክንኣቱ ናብኡ ከዓ ክሳድ እያ፣ ነታ ክሳድ ገዛእታ ኣባናተን እዩ ኣሲረናላ እየን ዘለዋ። ንዑ ተዋጊእኻ ኢኻ ከተረክቦም። ሓንጎል ሽዑ መፅእ ከምዚ ሕጂ ኣይኮናን ነርና። ካበይ ናይቲ ካበይ ተበጊሳ ካበይ ክንደይ ሴንቲሜተር ኣላ ብምሉኡ ትሕዞ ኢኻ። ክንደይ ሴንቲ ግሬድ ኣላ። ሕጂ እታ ቦታ ኣነ ከርመድ ነይራ። ካብታ ከርመድ ክንድዚኣ ዓቂና ኢለ እታ ከርመድ ሕጂ ኣብቲ ፅሑፍ ኣሎ እንድዩ። ግን ወዲ ብርጅዋን ፍፁምን ሽዑ ናበይ ይኸዱ? ንሶማል ትምህርቲ በዚ ውድብ ተላኢኾም ይኸዱ። ድለ ተተባሃልካ ኣብታ ወረቐት ስለ ዝፀናሕኩ ኣነ እሞ ከተረክብዮም ኢኺ ነዞም ናይ ሰሜን መፅዮም ኣለዉ ተረክብዮም። ሕጂ እዞም ናይ ሰሜን ዋ ከመይ ገይራ እዚኣ ክተረክበና? እሶም ሕጂ ኣብቲ ፈንጂ ከምዚ ዝገለፅኩልኪ ንሕና ብዝበዝሐ ናይ ፈንጂ ከሎ በቲ ውግእ ኣሎ ፈንጂ ከዓ እሶም ግን ኣብቲ ናይ ደባይ ስራሓት ካባና ከዓ ቁረብ እሶም ወብሉ ይኸይድ። ነዞም ናይ ሰሜን ዋ እሞ ኣነ ከረክበኩም እየ እሞ ከምኡ ጌርክ ደሓን ንዑናይ ጥራይ በይነይ ተሪፈ ኪድ ኢለ እታ ከርመድ ደሓን ትእቶ ይወደቐትን ፀኒሓ። እተን ፈንጂ ከዓ ክልተ ኢና ጌርናየን። ካብዘን ክልተ እታ ሓንቲ ሃሪማ እዚ ናይ ታንኪ እዚ ክስታያ ኣብኡ ተነፂፉ ፀንሓና። በሉ ረእዩ እታ ሓንቲ ሃሪማ እያ። እታ ሓንቲ ከዓ ካብዛ ከርመድ ክንድዚኣ ሴንቲሜተር ኣላ በታ ዓቐን ኣብዚኣ ኣላ። እቲ ክፍሊ መባርዒ ሕጂ ጫሕ ኢሉ ይረአ። ወርሒ እያ ነይራ። እቲ ገመድ ተቐልቂልዎ ሕጂ ምስ ኣበሎ እዚኣ ከዓ እዛ ገመድ ተቢላ ኣላ እታ ጉድጓድ ኣብዚኣ ኣላ እዛ ፈንጂ ኣብዚኣ እናሃለትኩም ኢለ ኣረኪበ ኸይደ። ብጣዕሚ እሳቶም ገሪምዎም። ዋ ከምዚ ሲ ከመይ ጌርኪ ከዘኪርኪ? ዋ ኣብ ሓንጎለይ ኣነ ወዲ ብርጅዋን ፍፁምን ምስ ከዱ ንሶማልሲ ናባይ ምዃና ፈልጥ እየ። ምኽንያቱ ኣብ ዝኾነ ከዓ ሃንደሳ ተመሊስካስ ከተረክብ ከም ትኽእል ክትፈልጥ ኣለካ። ነዚኣ ከዓ እታ ሓንቲ ከም ታሪክ ዝዝክራ ካልእ መሊኡ ሕፅር ሕፅር ኣቢልካ እዚኡ ነይሩ። ሕራይ ወዲ ብርጅዋ ትጠቕሰካ ከዓ ኣላ ናባኻ ክንመለስ። እዚ ሕጂ ኣልጋነሽ ትዛረበሉ ደላ እታ ምሳይ ዝነበረተላ ግዜ ኣብዚ ናይ ገጻት፣ ንናቕፋ ኢና ኸይድና። ኣብ ሰሜናዊ ምብራቕ ሳሕል ምስ ነበርና፣ ኣብቲ ካልኣይ ገጽ ኣብ ናቕፋ፣ ጸላኢ ብናቕፋ እዚ 18 ክፍለ ጦር ዝበሃል፣ ጎትጒቲ ይመጽእ ስለ ዝነበረ፣ ሕጂ ምስቲ ናይ በዓል ባሮንቱ ዝነበረ ኩነታት ገለ ተኣሳሲሩ እዩ እሱ ንውሕ ዝበለ ክስታይ ኣለዎ። ንሕና ግን ካልእ ኣማራፂ ስለ ዘየሎ ዋላ እታ ጋንታ እውን ንባዕላ ናብ ክልተ ተመቒላ። ኣነ ሓንቲ መስርዕ ሒዘ ንናቕፋ ኸይደ፣ ወዲ ኣጎስቲኖ ምሳይ ነይሩ። ኣልጋነሽ፣ ሕልኮ፣ ሃንደበት፣ ሶሎሙን ሰረቐ፣ ጓል ጅዱ እውን ነይራ ካብ ማእከላይ ቦታ ሽዑ መፅያ። ሕጂ ካልእ ናይ ክፍለ ሰራዊት፣ 61 ሃንደሳ ከዓ ምሳና ነይሮም ማለት እዩ። በዓል ጂኦሜትራ፣ ዝነበርዎ። ነዚ ስራሕ ሕጂ ንሕና ናቕፋ መጀመርያ ሓድሽ ቦታ እዩ ንዓና ይንፈልጦ ኢና። ምኽንያቱ፣ ዕምርና ሙሉእ ንሕና ኣብ ሰሜናዊ ምብራቕ ሳሕል ስለ ዝነበረ እቲ ተኣኻ ትብሎ። ሕጂ ናቕፋ ንዓና በዳሂ ነገር ኮይኑ። እዚ ትብሎ ዘላ ነቲ ቦታታት እውን ስለ ዘይንፈልጦ፣ እቲ ጸላኢ ከዓ ተኣኻ ትብሎ እናገበረ ስለ ዝኸደ እቲ ውግእ ኣብቲ መጀመርያ እዋን ኣብታ ናይ ግሎብ ኣብኡ እዩ ዝውዳእ። ምኽንያቱ እቲ 18 ክፍለ ሰራዊት ኣብኡ ዳርጋ ሓቂቑ እዩ። ነፋሪት ናቶም ዝሃረመቶ ልዕሊ 200 ሰብ ዝኸውን፣ ንዓና መሲሉ ኣብቲ ድፋዕና ስለ ዝኣተው ኣብቲ ናይ ግሎብ፣ ነፋሪሲ ንዕኦም እያ ሃሪማ ንዓና ኣይኮነትን። ነታ ስራሕ ከማን ጸላኢ ንድሕሪት ገጹ ክምለስ ትሰርሕ፣ ምእንቲ ንእሽተይ ተኣሽሙ፣ ኣፍሪቃ ድያ ገለ ትበሃል ጓል ናቶም እያ ምግብና ነይራ። ነቶም መጋቦ ከምዚ መራሕ መስርዕ ነይራ መስለኒ ብኡ። ንሳ እያ ጠርኒፋ ነቶም መጋቦ መጀመርያ ነቶም ንምዖ ክመፁ ዝተበገሰ ጸላኢ በቶም መጋቦ ገይራ እያ እሳ፣ ትካታኸቶም። ምኽንያቱ እሳ እያ መሊሳቶም መጀመርያ። ሕጂ በይ ከም ዘላ ኣይፈልጥን እየ። ሽዑ ከማን ዝከረኒ ድሕሪ እቲ ውግእሲ ሚላኖ ክዳን ተሸሊማ ናይቲ እንታይ ኢኻ ትብሎ ናይ ብሓቂ እያ ንፍዕቲ። ሕጂ ምእንቲ ኩሉ ናይተን ደቂ ኣንስትዮ ተኣሽሙ ስለ ዝኾነ በዓል ኣልጋነሽ ሕጂ ዝኒ ሳልፈር ንሕና ሕጂ በቲ ናይ ናሮ መጀመርያ በዚ ናይ ሓሙኽሽቲ ወገን እዩ ዝትብሎ ዘላ ዝቐበርናዮ። ካብቲ ከርመት ተን ክልተ ነታጉ እታ ሓንቲ ሃሪማ እያ፣ እታ ሓንቲ ኣውፂኦማ እዮም። ብጀክኡ እውን ብሳልፈር ጌርካ መሕለፊ ዝበሃል ኣይነበሮን። ግን ናይ ስለያን ናህናን ኣባላት ተሓባቢርና ንውሽጢ ናሮ ኣቲና ኮሚታት ጸላእሲ ገለ ከነሰንብዶ ኣለና ተባሂሉ ዓሊ ብርሂም እዩ ነይሩ ናይቲ ግንባር። ምስኡ እንዳተዘራረብና ዓበይቲ ስራሓት ብዙሕ ተሰሪሑ ንጸላኢ እውን ዳርጋ ዘርዕድ ነገር ኮይኑ ምኽንያቱ ኣብቲ ሰዓት እቲ እትረፍዶ ኣብ ድሕሪ ኣብ ውሽጢ መስመሩ ኣቲኻ ክትሰርሕ ሲ ኣብቲ ግንባር እውን ንሕና ንከላኸሎ መስሎ ይነበረ ንጸላኢ። ሕጂ ናይ በዓል ኣልጋነሽ ተራ ኣብቲ ካብ ደንደን ብምንታይ ይቆጻጸረና ነይሩ? ሕጂ ኣነ ከምዚ ክብል ኣይክእልን እየ። ነተኩቲ መጻወድያ ጥራሕ ኢና ክንሰርሕ ዘለና። ምኽንያቱ እዚ ሕጂ ንናቕፋ ጽርግያ ናቕፋ እዚ ናይ ፊደል ፔ ዝወርድ ታንኪ ብኡ ዝጸደፈት ኣላ። እቲ ናታ ታሪኽ እኳ ደሓን ኣብ መዓልቲ ዝረበሉ ኸውን። ናብኡ ክንወርድ ሕጂ በዚ ክፍንጥስ ስለ ዝደለየ ጸላኢ ንሕና እታ ጽርግያ ክንዓጽዋ ኣለና። ነዚኣ ኸኣ ግድነት ዕጸውዋ ድብል መምርሒ ተዋሂቡ ስለ ዝነበረ ማለት እዩ። ንዕኡ ክንሰርሕ ኢና ሕጂ ምስ በዓል ኣልጋነሽ ሒዘዮም ኸይድ መጻወድያታት፣ እዚ መጻወድያ ትብሎ ዘላ ሕጂ ናይ ታንኪ መጻወድያ ማለት እዩ። ሕጂ እታ ታንኪ ሲ ነቲ ፈንጂ ረጊጻ ኣይኮነትን ትትኩሶ። ኣብዚ ኣሎ መጻወድያ። እቲ ፈንጂ ሕጂ ነዚ መጻወድያ እዚ ምስ ረገጸቶ ኣብ ከብዳ እዩ ዝትኮስ። ኣብ ከብዳ ምስ ተተኮሰ እዩ ሕጂ እሳ ትዓኑ። እምበር ኣብቲ ቺንጎሎ ኣይኮነን ተኣኻ ትብሎ ዝኸውን። ሕጂ ከምዚ ክንሰርሕ ስለ ዝነበረና እዩ ሕጂ በዓል ኣልጋነሽ ሓደ እውን ተስፋ ኣለም ዲገለ ሽሙ ነይሩ። ሽዑ እዩ መጺእና ካብ ሓለዋ ሰውራ ዲ ኤምዳ ድዩ ነይሩ እቲ ወዲ? እሱ እውን ነይሩ ምሳና። ሽዑ ነዚ ኩሉ ሰሪሕና ፈንጂታት ጸላኢ እውን ከም ዝዕገት ኮይኑ። እዛ ታንኪ ጸዲፋ ዘላ ናይ ፊደል ፐ ዘውረደት ናይ ብሓቂ ካብ ዓቢ ሓገዝ ዝኾነትና እያ። እንታይ እያ እታ ጻድፋ ናታ? መጀመርያ ኣብቲ ጽርግያ ፈንጂ ታንኪ ምስ ረገጸቶ ይትኮስ እሞ ከምዚ ደግዳጊት ስለ ዝነበረት እሳ ትምለስ። እቲ ጽርግያ ግን ይነቅዕ። እዛ ጸዲፋ ዘላ ታንኪ ኣብ እታ ጽርግያ ግን እዛ ተሃሪማ ዘላኡ እሳ ሕጂ ክትሓልፍ ምስ መጸት እቲ ጽርግያ ይጸድፍ፣ ሒዝዋ ጸድፍ ነቒዑ ስለ ዝጸንሐ። ምስ ጸደፈት ሕጂ ብቢተን ገይሮም ከቢድ ብረት እዮም ዘቃጽልዋ ማለት ነታ ታንኪ። ኣብዚ ስራሕ እዚ ኸኣ እሳ ሕጂ ምሳና ማስ ረሲዓቶ እያ ትታሽሙ እምበሪ ብዙሕ ካብ ደንደን ክሳብ ፊደል ፔ ንኣቱ በቃ እንድዒ ናይ ሰዓትን ፈረቓን 2 ሰዓት እዩ ዝወስድ እቲ መንገዲ፣ ግን ብ45 ደቂቕ ኢና ንሕና ንኣትዎ ነይርና። ፈንጂ ተሰኪምና ብጉያ እዩ ጠጠው ክትብል ኣይትኽእልን ኢኻ። ምኽንያቱ ጠጠው ተልካስ እልቢ ዘይብሉ ደብዳብ እዩ ኣብ ቅድሜና፣ ኣብ ድሕሬና፣ ኣብ ጎድንና፣ ኣብዚ ኩሉ ዘሎ። ነዚ ደብዳብ እዚ ሰጊርካ ኢኻ ሕጂ ትኸይድ። ነዚ ደብዳብ እዚ ሰጊርና ኢና ሕጂ ብምሸት ከኣ ናብኡ ኣቲኻስ እቶም ኣብቲ ድፋዕ ዘለዉ ካብቲ ካናል ኣይወፁን እዮም። ዋላ ክትሸይን ኢልካ እውን ኣይትወፅን ኢኻ። ምኽንያቱ ከምኡ ዓይነት ደብዳብ ኣነ ሪአ ኣይፈልጥን እየ። ኣብዚ ናይ ጥይት ስቃጥላ ኣብኡ ዶ ትሸይን ኩልኻ ተኣኪብካ ኩሉ ሸይን ሽዑ ሓደ ሰብ ጥራሕ እዩ ነታ ስቃጥላ ሒዝዋ ሽው ኢሉ ወፂኡ ኣፍሲስዋ ዝምለስ። ምኽንያቱ ኣብ ደገ ወፂኻ ከም ኖርማል ክትሸይን ኣይትኽእልን ኢኻ። እቲ ደብዳብ እንተ ደኣ ወፂኻ ወይ ክትውጋእ ኢኻ ወይ ተቖሪፅካ ክትጠፍእ ኢኻ። ክሳዕ ክንድኡ ዝኣክል ጻዕቂ ደብዳብ ዝነበሮ እዩ። ጋዜጠኛ ሽዑ ድመጸ ነይሩ ካብ ኣውስትራልያ ሓደ፣ ነቲ ሬሳታት ጥራሕ ናይ ኣምሓራ ምስ ረኣየ፣ በዚ እውን ኣለካ፣ ታባ ሰላም ትበሃል ኣላ። ልክዕ ሕጂ ከምዚ ኣሞራ ተኣኻ ትብሎ ዝዓለብዎ እዩ ዝመስል እቲ መሬት። በዚ እውን ኣለካ ካልእ ሬሳ ከነርእየካ ምስ በልና፣ በቃ፣ it's enough። ከምዚ ዓይነት ሬሳ ርእየ ኣይፈልጥን እየ ኢሉ ኣብኡ ከሎ ንናቕፍኡ ተመሊሱ ማለት እዩ። ስኢሉ እቲ ዘድልዮ ምስ በዓል ዓሊ እቲ ዘድልዮ ኢንተርቪው ገይሩ ኸውን። ግን እቲ ስራሕ ናይ ኣልጋነሽ ትዛረበሉ ዘላ ነዚ እዩ ዝመስል ነይሩ። የቐንየልና ወዲ ቡርዥዋ። የቐንየለይ፣ ኣልጋነሽ እውን፣ ቦታኺ ክትምለሲ ትኽእሊ ኢኺ። እስከ ብድሙቕ ጨብጨባ ኣሰንዩለይ። የቐንየለይ። ናይ ሎሚ መደብ ሳይዳ ኣብዚ ወዲእና ኣለና። ኣብ ዝቕጽል ብኻልእ ትሕዝቶ ክነራኸብ ኢና። ክቡራት ተዓዘብቲ፣ እዚ ወደሓንኩም። ዝኸበርኩም ተዓዘብትና፣ እምበኣር ሕጂ ኣዳልያ ዘለኹ ካብቲ ዝተመጣጠነ ምግቢ ናይ ድራር እያ። ንሎመዓልቲ ሒዝያ ቀሪበ ዘለኹ፣ ብቐይሕ ሱርን ብቀጠልያ ሓምሊ ኸዓ፣ ካብ ቀጠልያ ሓምሊ ኸዓ ኣድሬ ገይረ ክሰርሓ ማለት እዩ። ስለዚ እዛ ሎመዓልቲ ሒዘልኩም ቀሪበ ዘለኹ ናይ ቀይሕ ሱር እያ። እዚኣ ቀይሕ ሱር ብተቐሪፋ ብደቂቕ ተመቲራ ኣላ ኣብዚኣ ማለት እዩ። ሕጂ እዚኣ ብቁሩብ ዘይቲ ገይረ ኣብዚኣ ቆልዋ እየ። መጀመርያ እዛ ባዴላና ርስን ትብል ንዓኣ ነቲ ባዴላ ንኸይትሕዘልና ሓንቲ ማንካ ዘይቲ ንጥቀም ማለት እዩ። ሓንቲ ማንካ ዘይቲ፣ እዚ ካብቲ ንመዓልቲ ዘድልየና እዩ። እዚኣ ርስን ምስ በለትልና ቀይሕ ስር ኣብኡ ከሎ ክንምገቦ ስለ ዘይንኽእል፣ ምኽንያቱ ቁሩብ ብስል ክብል ክኽእል ኣለዎ። ስለዚ ይዕሪና ኣይነብስሎን ኢና፣ ግን ልልው ከነብሎ ኢና ማለት እዩ። ሕጂ ብኸምኡ ብረቂቕ ተመቲሩ ኣብኡ ከሎ ይልሎ ማለት እዩ። ከምዚኣ ጌርና ኣብዛ ባዴላ ንሰጣ። እቲ ትሕዝትኡ ብዝያዳ ንኸይጠፍእ ንዓና እውን ምስ ተመገብናዮ ክነፍሓና ወይ ናይ ምንፋሕ ባህሪ ስለ ዘለዎ ቁሩብ ክልሎ ኣለዎ። ይዕሪና ክንሕርሮ የብልናን። ይዕርዩ ከይሸለለወ ናብዚኣ ንገብሮ ማለት እዩ። ክበስል ከሎ ካብቲ ዝነበሮ ይዕር ይቀይሕ ቁሩብ ድብን ዝበለ ሕብሪ እዩ ዝህበና። እዚ ቀይሕ ሱር ሃብታም ትሕዝቶ ናይ ቪታሚን ኤ፣ ፎሌት፣ ዝተፈላለዩ ቪታሚናት ኣለዎ። ስለዚ ከምኡ መሪፅናዮ ማለት እዩ። ካብቶም ኣብ ሃገርና ዝፈሪ ብዝያዳ ከዓ ክንጥቀመሉ ከም ዘለና እዚ ኣጋጣሚ ንሕብር ማለት እዩ። ሕራይ እዚኣ ልልው ልልው ኣቢለ ወዲአ ኣለኹ። ምስዚኣ ተወሳኺ ትኾነኒ፣ ኣድሪ እየ ኣዳልየ ዘለኹ። ምስኣ እዛ ኣድሪ እዚኣ፣ ብደቂቕ ዝተመተረት እያ። ዝበሰለ ማለት እዩ፣ ብደቂቕ ተመቲሩ፣ እዚኣ ኣብሲላ ኣዳልየ ኣለኹ ማለት እዩ። ብማይ ጥራሕ በሲላ ኣላ ማለት እዩ። ስለዚ በዚኣ ክልተ ብኬሪ ኣድሪ ዝበሰለ ንገብር። ከምቲ ዝፍለጥ ድራር ፈኲስ ምግቢ ኢና ንብል ዘለና። ንመዓልቲ እውን ቀጠልያ ኣሕምልቲ ብዝተኻእለና መጠን ቀጠልያ ኣሕምልቲ ክልተ ብኬሪ ንመዓልቲ ሓደ ሰብ ተተመገበ ብዝያዳ ይምረጽ ማለት እዩ። ብፍላይ እዞም ቀጠልያ የሕምልቲ ንብሎም። መጀመርያ ክኸብድ ይኽእል እዩ። እንተኾነ ግን ቀስ እንዳበልና ኣብ ሰሙን ክልተ መዓልቲ፣ ሰለስተ መዓልቲ፣ ኣርባዕተ መዓልቲ እንዳበልና ነቲ ሙሉእ ጥዕናና ውሑስ ንክንገብር ቀጠልያ ኣሕምልቲ መዓልታዊ ክንምገቦም የድሊ ማለት እዩ። ነዚኣ ብደቂቕ ዝተመተረ ካሮት፣ ኮሚደረ፣ ሓንቲ ኮሚደረ፣ ሽጉርቲ እውን ማለት እዩ። ሓንቲ ሽጉርቲ። እዚኣ ብኸምዚ ከነዳልዋ ንኽእል ኢና። እንተደሊና ኸዓ ቀጢን ጌርና ክንመትሮ ንኽእል ኢና ማለት እዩ፣ ከም ምርጫና። ሕጂ ኣነ ብኸምዚ ኣዳልያ ኣለኹ። እቲ ንምገቦ ምግቢ ኩሉ ግዜ፣ ሰሓቢ እንተኾነ ጽቡቕ እዩ። ብፍላይ ህጻናት ብዙሕ ግዜ ዝቐጸለ እዚ ኣሕምልቲ ብዙሕ ስለ ዘይደፍርዎ፣ ከምዚ ጌርና ሰሓቢ ጌርና እንተቐሪብናሎም ተጠቀምቲ ክኾኑ ይኽእሉ እዮም ማለት እዩ። እዚኣ ነቲ ቅብኣ ንብሎ ወይ ከዓ ስብሒ ንብሎ፣ ካብዚኣ ክልተ ማንካ ዘይቲ ክገብረላ እየ። መመቀሪ ጨው፣ እዚኣ የዋህዳ ማለት እዩ። እዚኣ ጌርና ኣዋሂድና ጥዕምቲ ድራር ንድረር ማለት እዩ። ስለዚ በዚኣ ገይረ ክጠመር። ዋው፣ ኣዝያ ጥዕምቲ እያ። ኣስተማቕሯ እንተ ደሊኹም ለሚን ክትውስኹላ ትኽእሉ ኢኹም ማለት እዩ። ምርጫ። ስለዚ ንቐደም መልክዑ።